ሕራይ፣ ክቡራንን ክቡራትን ኣፍቀርቲ ስፖርት፣ ከምቲ ኣቐዲምና ዝበልናኩም፣ ሕጂ ኣቐዲምና ቅድሚ ጸወታ ዝነበረ ኩነታት ክንገልጸልኩም ውዒልና፣ ሕጂ ኸኣ ጸወታ ተጀሚሩ ኣሎ። እቲ ስምዒት ከመይ ኣሎ? ካብዛ ደቂቕ እዚኣ ጀሚርና ክሳብ መወዳእታ ብቐጥታ ከነመሓላልፈልኩም ኢና። ምክትታልኩም ብኽብሪ ንዕድም። ጀሚሩ ኣሎ እቲ ግጥም። ሕጂ እውን ኣብ መካምቦ ኢና ዘለና። ብዙሕ ህዝቢ ይከታተሎ ዘሎ ነቲ ጸወታ። ብመንገዲ ሲነማ ሰመረ ክትከታተልዎ ኸኣ በዚ ኣጋጣሚ ብኽብሪ ንዕድም። ጽቡቕ ዕድል ንኹላትና። ኣሌከይ ኣሰልጣኒ ጋንታ ምክልኻል ኣትሌቲክስ ኢኻ፣ ምኩር ኢኻ፣ ኩሉ ትፈልጥ ኢኻ፣ ደጋፊ ኢኻ፣ ናይ ኣርሰናል ኢኻ እሞ ከመይ ሎምዓንቲ ከመይ ትጽበዮ ኣለኻ? ኣዎ፣ እቲ ጸዋታ እኮ ክብድ ዝበለ እዩ። ምክንያቱ ንክልቲኦም ጋንታታት ኣገዳሲ ዝኾነ ነጥቢ ስለ ዝኾነ፣ እቲ ጸዋታ ክብድ ዝበለ እዩ። ከምዚ ኢልካ ትንትኖ ዘይትኽእል ጸዋታ እዩ። ኮይኑ ግን ዝያዳ ወላ ናይ ኣርሰናል ደጋፊ እንተኾንኩ ሳካን ቲምበርን ዘይምህላዎም ነቲ ጸዋታ ቁርብ ተመጣጣኒ ክገብሮ ኣይክእልን እዩ ዝብል ግምት ኣለኒ። ኮይኑ በቲ ኣነ ደጋፊ ናይ ጋነር ስለ ዝኾንኩ ጋነር ክትስዕር እየ ዝደሊ፣ ትስዕር እያ ኸዓ ብጣዕሚ። ስለዚ ከመይ ንስኻ ከም ሞያዊ ንስኻ ብዙሕ ነገር ትፈልጥ፣ ተጻዋርነት ትደሊ፣ ቅልጣፈ ትደሊ ገለ እሞ በዛ ጀሚራ ዘላ ድሮ ከም ንሪኦ ዘለና 6 ደቂቕ ከይዶም ኣለዉ፣ ከመይ ትከታተሎ ኣለኻ? እቲ ቴምቦ ናይቲ ጸዋታ ቴምቦ ዝያዳ ናብ ሲቲ ዝዘንበየ ዝመስል። ሲቲ እቲ ናይ ጸዋታ ቅልጣፌ ጽቡቕ ይቆጻጸርዎ ኣሎ። ግን ብክልቲኦ ወገን ኣብዚአን ሓጸርቲ ዝኾና ደቃይቅ ጽቡቕ ዝኾነ ፈተነታት ተገይሩ ኣሎ። ብዝኾነ ጽቡቕ ጸዋታ ክንርኢ ኢና ዝብል ግምት ኣለኒ። ሕራይ ኣሌከ፣ የቐንየልና ኣሌከ። ደሊና። ሕራይ ደሉ፣ ናይ መን ደጋፊት ኢኺ? ኣርሰናል። ስለዚ ከመይ ግምት ክደሊ? እዋ፣ ክስዕሩ እዮም ዝመስሉ። ክንደይ ብክንደይ ትግምት? 2 ብ0። 2 ብ0። ክንደይ ስኻ ክትበላ? መን ክብል ሽምካ? ነሆም። ነሆመይ፣ ናይ መን ደጋፊ ኢኻ? ኣርሰናል። ሕራይ ክንደይ ብክንደይ? 1 ብ0 ኣርሰናል። ስለዚ እንድሕር ተዓዊታ ሎምዓንቲ ናይ ሓጎስ ምሸት እዩ ከምስ ማለት እዩ። በቃ ጽቡቕ ዕድል ንምነ። ሕራይ ካብ መጀመርያ ካብ ፍጥር ኢሉ ካብ ኩዕሶ ዘይተፈለየ ናይ ብሓቂ ኣፍቃሪ ስፖርት ሬድዋን ኣብ ጎኒ ኣሎ። ሬድዋን ማለት ኣብ ችቸሮ ዝተወልደ፣ ኣብ ችቸሮ ዝተፈጥረ፣ ንኩዕሶ እግሪ ዝተፈጥረ ሰብ እዩ። ደጋፊ ኣርሰናል እዩ። ምናልባት ኣብ ኤርትራ ነውሕ ምስ ዕድሚኡ ግምት ኣእቲኻ ካብቶም ዝነውሑ ዝረኣየ እሞ ከመይ ኣሎ ሬዱ፣ ከመይ ኣሎ ኮስ? ጽቡቕ ኣሎ። ጸወታ ቴምቦ ደሓን ኣሎ። ኣባናን ኣብ ሲትን ማእከላይ ኣሎ። ሕጂ ንሕና ኸኣ ክንስዕር ኢልና ኢና ንኣቱ ማለት እዩ። ከመይ ክንደይ ብክንደይ ኢኻ ትገሚትካ ኣለኻ ኢሎምና፣ ክንደይ ብክንደይ ኢኻ? ገሚተ ኣለኹ። 2 ብ1 ገሚተ ኣለኹ። እንታይ እቲ ምስጢር ዓወትካ? እንታይ እቲ ረቋሒ ሕጂ ከምኡ ንክትገብር ዝገበረካ ምኽንያት እንታይ እዩ? ከምኡ ክገብር ንዝገበረኒ ምኽንያት ኣነ ሓደ ጋንታ ይተኣማመነላ እየ። ካልኣይ ነገር ከኣኒ እቲ በቲ ድወ ብኡ እዩ ነይሩ ጸገምና፣ ቤን ዋይት ማለት እዩ። ቤን ዋይት ከኣ ኮፍ ኢሉ ስለ ዘሎ ሕጂ ጽቡቕ ክንጻወት ኢና ማለት እዩ። ጽቡቕ ዕድል ሬዱ፣ ናይ ብሓቂ ጽቡቕ፣ ጽቡቕ ትንተና። ከመይ ኢና፣ እንታይ ኢና ክንጽበ? ጸወታ ጽቡቕ ክውዳእ ንምነ። ካብ ኩሉ ከኣ ኣርሰናል ከኣ ድሕሪ 22 ዓመት ዋንጫ ወስድዋ ተስፋ ንገብር። እሞ ከመይ ትብል? እንታይ ትጽበ ኣለኻ? መን ወስዳ ትብል? ኣርሰናል ክስዕሩ እጽበ። ክንደይ ብክንደይ ከ ሕራይ ትምኒትካ እሱ ምሽ ምስዚ ትሪኦ ዘለኻ ከመይ ከ ግምታትካ ከመይ? ደሓን እዮም ኣርሰናል ኣይፈርሑን። ኣብ ጸወታ 1 ብ0 ክስዕሩ ከኣ እጽበ። ሕራይ ጽቡቕ ዕድል። ዝሓሸት ኣርሰናል እያ ዘላ ካብታ ናይ ካርሊን ካፕ። እዋ። ዝሓሸት ኣርሰናል ንርኢ ኣለና። ስለዚ ማዕረ፣ ማዕረ፣ ማዕረ። ማዕረ እዩ ክወፅእ። ክንደይ ብክንደይ ማዕረ? 1 ብ1። 1 ብ1። 1 ብ1። እዋ፣ ገምጋም። ሕራይ፣ ሕራይ ኣሎ። ካልእ ደገፍቲ ናይ ኣርሰናል ኢና ንርኢ ዘለና። ሕራይ ዳኑ፣ ናትካ ግምት ዳኑ። 1 ብ0 ኣርሰናል ይብል። 1 ብ0። ከመይ ኣሎ ክሳብ ሕጂ 9 ደቂቕ ተጻዊተን ኣሎ፣ ከመይ ትሪኦ ኣለኻ? እዋ፣ ደሓን ተስፋ ዘለዎም ወርሱ ኣርሰናል ተቐጺሎሞ ማለት። ተቐጺሎሞ ማለት። ተቐጺሎሞ። ሕራይ ካልእ ደጋፊ ድለኒ፣ ሴስኮ እዩ ዘሎ ማንቸስተር እዮም ካብዚኣ እንድሕር ዘሎ ደገፍቲ ናይ ማንቸስተር ኩላትኩም ኣንጻር ኣርሰናል ኢኹም። ናይ መን ኣለኻ? ናይ ሲቲ። ስለምንታይ እዮም ዝበዝሑ ደገፍቲ ናይ ማንቸስተር ዩናይትድ ደገፍቲ ናይ ሲቲ ኮይኖም? ጓል ከተማና ስለ ዝኾነት። ጓል ከተማና። መን ክስዕር ኢኻ ትብል? ሲቲ። ክንደይ ብክንደይ? 3 ብ0። ስለዚ ኣርሰናል ካብ ውድድር ትወፅእ ኣላ ማለት እዩ። ትወፅእ ኣላ። ተረክባ እያ። ሕራይ። ቀጽል እስከ ጣሕወ። እቲ ጸወታ እኮ ኣዝዩ ተመጣጣኒ እዩ ዘሎ። ኣነ ግን በዚ ዝሪኦ ዘለኹ ናተይ ፕሬዲክሽን ሲቲ ክስዕሩ 2 ብ0 ከዓ ግምት። 2 ብ0። እንታይ ትብል ጸገም ናይ ኣርሰናል ነዚ ኩሉ ብብዙሕ ፈልዮም ነይሮም ኣብዚ ምውዳቖም ጫዓይ እንታይ ትብል ጸገሞም? ኣነ ጠንቂ እቲ ቀንዲ እንታይ ዝብል ናይ ኣሰልጣኒ ጌጋ ማለት እዩ። እቲ ደረጃ እቲ ናይ ፕሮፌሽናሊዝም ሲ ቁሩብ ሲ ኣትሊስት ገለ ነገር ሲ ውሕዶ ኮይኑ ይስምዓካ። ማለት ስለዚ ኣብ ሜዳ ኣብ እንታይ መዓስ ይቕየር፣ እንታይ ኣብቲ ስኳድ ኣመራርጻ ፕላስ ኣበይ ግዜ ኸዓ ሳብስቲቱሽን ከ እንታይ ይገብር ገለ ሲ፣ ቁሩብ ኣብኡታት ጌጋ ዘሎ ኮይኑ ይስምዓኒ። ካልእ ጫዕ እንታይ ብዙሓት ሰባት እንታይ ይብሉ፣ ነቶም ተፃወትቲ ንገለገለ ተፃወትቲ ሲ ካብ ዓቐን ንላዕሊ ስለ ዝጥቀመሎም፣ ስለ ዘየባራርዮም ሲ ሓይሎም ከም ዝውድኡ ወይ ከዓ በርን ኣውት ከም ዝኾኑ ገይርዎም ይበሃል። ኣብዚ ከመይ ርኢቶ? እወ፣ እዚ ነገር እዚ ዓሚ ኣብ ሊቨርፑል ርኢናዮ ነርና ኢና። ኩሎም እቶም ተፃወትቲ ካብ በዓል ግራቨንበርግ ጀሚርካ ሲ እቲ ናቶም ስታሚና ሲ ኣብኡ እዮም ወዲኦም ዓሚ። ሕጂ ኣብዚ ሲዝን እዚ ኸዓ ኣብ እቲ ፐርፎርማንስ ከዓ ጎዲሉ። እሱ ኸዓኒ፣ እሱ ኸዓ ኣሎ ከም ነጥቢ ኸዓ እሱ ኸዓ ክንሪኦ ንኽእል ኮይኑ ስምዓኒ። መርሓባ። ሕጂ ስለዚ ብሓፈሻ መን ክስዕር እዮም ኢልካ ኣለኻ? ኣነ ሲቲ ኢለ ኣለኹ። ክንደይ ብክንደይ? 2 ብ0። Manchester City have had the most opportunities since the reopening week of this campaign. So, beaten by six. City leads the race during it. This one pushes up top. Last three appearances against Manchester City. ሕራይ ክቡራት ኣፍቀርቲ ስፖርት፣ ነዚ ግጥም ማንቸስተር ሲቲን ኣርሰናልን ብመገዲ ሲነማ ሰመረ ትከታተሉ ዘለኹም። ፀወታ ብጣዕሚ ፅቡቕ እዩ፣ 1 ብ1 እየን ዘለዋ። ሕጂ ካብ መንጎና ፍልይ ዝበለ ነገር ካብ ደገ ማለት ካብ ዓዲ እንግሊዝ ዝመፀ ቀደም ተቐዳዳማይ ብሽክለታ ነበር ወዲ ኤልያስ ኣሎ ምሳይ። ሕራይ ሙሉእ ሽምካ? ዳንኤል ኤልያስ ይበሃል። ግን ከዓ ብወዲ ፍርናሽ ይፍለጥ ማለት እዩ። ኣብ ዓዲ እንግሊዝ እየ ዝቕመጥ። ሕጂ ድሕሪ 21 ዓመት ናብ መፅእ ኣለኹ። ቅድሚኡ ከዓ 2020 ከዓ መፅአ ነይረ። ግን ከምዚ ናይ ሎሚ ብዙሕ ኣየበልኩዎን ኣየስተማቐርኩዎን። ሕጂ ግን ዳርጋ ሰለስተ ወርሒ ናብ ሳልሳይ ወርሒ ገጸ ይቐርብ ኣለኹ። ሕራይ ዳኑ፣ ከም ትሪኦ ዘለኻ ዴዳስ ብዙሕ ሰብ እዩ ዘሎ። ዳግማይ ትንሳኤ እዩ እዚ ቦታ ንሪኦ ዘለና፣ ብሰቲ ብኩሉ ነገር ደሚቑ እዩ ዘሎ። እዛ ምጭውቲ ኣስመራ ተወሊድካ ዝዓበኻ ኣለኻ፣ ኣብ ንኡስ ዕድሜኻ ብሽግለታ ትቀዳደመላ ዝነበርካ ሃገር፣ ሕጂ ከምዚ ትሪኣ ዘለኻ ኢኻ እሞ፣ ከመይ እዚ ጸወታ ኸኣ ትከታተሎ ኣለኻ? ምስ ኩዕሶ ኢኻ ዓቢኻ፣ ንስኻ ማይ ተመና ኢኻ ዓቢኻ እሞ፣ ከመይ ዳኑ፣ ከመይ ትሪኦ ኣለኻ ጸወታ? ብጣዕሚ ጽቡቕ። በዚ ኣጋጣሚ እዚ ኣነ ደጋፊ ናይ ቸልሲ እየ። ግን ሓደ ኣሎ ብፍሉይ ዝዝክሮ ዓርከይ ዳንኤል ሚካኤል ዝበሃል፣ ምሳይ ኣብ በርሚንግሃም ዝቕመጥ ናይ ፋን ናይ ኣርሰናል እዩ። በዚ ኣጋጣሚ እዚ ኸኣ ንዑ ጽቡቕ ዕድል ይምነየሉ። ምስኡ ኸኣ ምስ መተዓብይተይ ኣብ ዘለኹም ኩላትኩም እቲ ዘሎ ትስፉ ሃዋሁ ናይዚ በዓል ከኣ ብጣዕሚ እየ ጽቡቕ ዘስተማቕሮ ዘለኹ። ብዓቢኡ ኸኣ ሓወይ ከኣ ናትካ ኸኣ ጽቡቕ ከምዚ ተራኺብና በዚ ዓይነት ኣጋጣሚ ክንራኸብ ከኣ ደስ ይብለኒ። እወ፣ ሕጂ ብሓፈሻ መን እያ ትስዕር ከ ትብል? በዚ ትሪኦ ዘለኻ ጸወታ ከመይ ትሪኦ ኣለኻ? ምስ ኩዕሶ ኢኻ ዓቢኻ እሞ ከመይ? ኣነ ማን ሲቲ እየ ዝብል ዘለኹ፣ ግን ጽቡቕ ዕድል ከኣ ንኣርሰናል ይምነ። ሕራይ፣ ኣብ መወዳእታ ሎማዓንቲ ዳግማይ ትንሳኤ እዩ። ኣብ ደገ ንዘለዉ ንኩሎም ኤርትራውያን ዝሪኦ ዘለኻ ሃዋህው ንስኻ ተስተማቕሮ ኣለኻ። ድሕሪ 21 ዓመት ኢኻ መጺኻ። ከመይ ውዒሉ ዳግማይ ትንሳኤ? ንኹስከ በዚኣ እስከ ናይ መወዳእታ እስከ መልእኽትኻ ኣመሓላልፍ። ብጣዕሚ ጽቡቕ። ብሓፈሽኡ ንፋሚለይ ማለት እዩ፣ ንስድራይ፣ ንስምረት፣ ንደቀይ ኢታን፣ ሉካስ፣ ብሓፈሽኡ ኸኣ ንብምልኦም ፋሚሊ ኣብዚ ዘለዉ፣ ንኣሕዋተይ፣ ንመተዓብይተይ፣ ንኹሎም ከኣ ርሑስ በዓል ይብል በዚ ኣጋጣሚ እዚ። ብሓፈሽኡ ኸኣ ንዓኻን ካሜራማን ንኹላትኩም ሰላም። ሕራይ ዳኒ፣ የቐንየልና። ማእከል ከተማ ተወሊዱ ዝዓበየ፣ ምስ ኩዕሶ ዓብዩ። ተሜ ደጋፊ ናይ ሊቨርፑል እዩ። ተሜ፣ ከመይ ኣሎ ጸወታ? ብጣዕሚ ጽቡቕ ኣሎ። ናይ መን ኣለኻ ንስኻ? ኣነ ናይ ክልቴን ይኹን፣ ክልቴን ማዕረ ክወጻ ብል፣ ግን ኣነ ሊቨርፑል ስለ ዝኾንኩ ናብ ራብዓይ ናብ ሓምሻይ ስለ ዝጽበ ዘሎ ኣብ ቻምፒዮን ሊግ ንኽንኣቱ ኣብዚስ ወላ ሓንቲ ዘገድስ የብለና። ንዓኻ እንታይ ከ ኣብዚኣ ሕጂ ከመይ ክኾን ኣለዎ ተሜ? ኩዕሶ ክምቅር ተኾይኑሲ ኣብ ክንዲ ሓንቲ ጋንታ ትኸውን፣ ሕጂ እዛ ፕሪምየር ሊግ ንክምቅርሲ መን ክትወስዳ ይሓይሽ? ትወስዳ ዘይኮነ፣ እዚ ኣብዚኣ ሕጂ ንጸወታ ንኽጽበ ተኾይኑ ሲቲ ክስዕር ደላ፣ ነቲ ጸወታ ምእንቲ ጋዕ መጨረሻ ንኽሪኦ ምእንቲ። ኣብቲ ዋንጫ ከሞ ተሜ፣ እቲኦም ብዙሕ ግዜ እዮም ወሲዶም፣ እቲኦም ግን ኣይወሰዱን፣ ቁሩብ ኣይባላሾን? ኣርሰናል እውን ብዓቕማ ወሲዳ እኮ እያ። ስለዚ ክሳብ እዛ ርኢኻ ዘለኻ ጸወታ፣ ክሳብ እዛ ደቂቕ ደላስ ከመይ ኣሎ? መን ኣሎ? ግምት ክንደይ ጭበን ክንደይ ብክንደይ ክትስዕር እያ ትብል ኣለኻ? ኣነ ብማዕረ ክዛዝማ እየ ዝብል፣ ግን ኣብ መጨረሻ 2 ብ1 ወይ 3 ብ1 ሲቲ ትስዕር ኮይኑ ይስምዓኒ። የቐንየልና። ኣብዚ ካልእ ደጋፊ ናይ ኣርሰናል ኣሎ፣ ዮናስ፣ ዮናስ ኣዛን ጽሉል ናይ ኣርሰናል ቲፎዞ እዩ። ከምዚ ክንሪኦ ዝጸናሕና ኣብ ላዕሊ ደይቡ ክብል ጸኒሑ፣ ካብ ንግሆ እዩ ነዛ ጸወታ ክከታተላ ውዒሉ። ከመይ ኣሎ ኣዛን? ከመይ ኣሎ ጸወታ? ከመይ እዩ ክሳብ ሕጂ ከመይ ኣለኻ? ጸወታ ዝተመጣጠነ እዩ ዘሎ። ንሕና ደገፍቲ ኣርሰናል ኢና። ብዙሕ ነገር ክንጽበዮም ኢና። እቲ ዓወት እውን ናትና ኮይኑ ይስምዓኒ ኣሎ። ዘሎ ነገር ከኣ እንዳረኣናዮ ንኸይድ ኣለና። ሕጂ ዘሎ ነገር ክንሪኦ ኢና። ለውጢ ስጋብ ሕጂ ዝመጸ ነገር የለን። ግን ከመይ ከ ትብል? ከመይ ከ ትብል ንስኻ? ክሳብ እዛ ርኢኻ ዘለኻ ከመይ ኣሎ? ከመይ ኣሎ ጋንታ? መንፈስ ናይ ጋንታኹም ከመይ ኣሎ? ሞራልና ብጣዕሚ ጽቡቕ ኣሎ። ኣረጋግጻ ንኩዕሾ ረጊጽና ኢና ንጻወት ዘለና። ስጋብ ሕጂ ኣብ ሲቲ ንሪኦ ኣለና። ቁሩብ ናይ ምርባሽ መንፈስ ዘሎ ይመስል። ብታህዋኽ ክጻወቱ ኣለዉ። ረጊኦም ኣርሰናል ክጻወቱ ኣለዉ። ሓደ ነገር ንዐይ ድሕሪ ምውድኡ ክንሪኦ ኢና እብል ኣለኹ ኣነ። ስለዚ ብሓፈሻ እቲ ሃዋህው ከመይ ክትሪኦ ኢኻ? ኣብ ኩዕሶ እግሪ ክትዕወት፣ ክትሰዓር፣ ማዕረ ምውጻእ ኣሎ እሞ፣ እዚ ሃዋህው ከም ዝሪኦ ዘለና ብዙሕ ነጥብታት እያ ክተጥፍእ ጸኒሓ ኣርሰናል። ኣርሰናል ተስዒራ እቲ ሃዋህው ከመይ ክኸውን እዩ? ተሳዒራ ከ ከመይ ትብል? ኣነ ዝመጽእ ለውጢ ዘሎ ኮይኑ ይስምዓኒ ከም ዘሎ፣ ከምዚኣ ኢሎም ካምቢያ ክወጹ እዮም። ድሕሪ ካምቢያ ግን ገለ ነገር ለውጢ ዝመጽእ ኮይኑ ይስምዓኒ ኣብ ኣርሰናል። ስለዚ ክንደይ ብክንደይ ኢኻ ትብል? ግምትካ ክንደይ ብክንደይ? 2 ብ1 ንውድእ ኮይኑ ይስምዓኒ ኣሎ ኣርሰናል ክስዕር። ሕጂ ኸዓ ከምቲ ኣብ ዕርፍቲ ኢና ዘለና፣ ድሮ 1-1 እየን ዘለዋ። ሓደ ካብቶም ህቡባት ደገፍቲ ምሳይ ኣሎ። ከም ትርእይዎ ዘለኹም ግሩም ሰብ እዩ። በቃ ካብቶም ቀንዲ ናይ ኣርሰናል ቲፎዞ እዩ። ኣብ መካምቦ ምሳና ኣሎ። ሙሉእ ሽምካ? መለስ ካሕሳይ፣ ካብ US መፂአ ኣለኹ። ካበይ መፂእካ መለስ? ካብ US። መለስ ካብ US እዩ። ሕራይ መለሰይ፣ ሎማዓንቲ ከምዚ ትሪኦ ዘለኻ ዳግማይ ትንሳኤ እዩ። እዛ ብርኽቲ ሃገር፣ እዛ ጥዕምቲ ከተማኻ ከመይ ጸኒሓትካ እሞ? ብጣዕሚ ጽቡቕ ኣሎ። ኣውደ ዓመት ከም ገለ ዓይነት ጽቡቕ ነይሩ። ኩሉ ጽቡቕ ኣሎ ስጋብ ሕጂ። ሎማዓንቲ ከዓ ኣርስኖ ጸወታ ንርኢ ኣለና። 1-1 ኣለዉ ሕጂ። ኣጋጣሚ እቲ ኣነ ዝድግፎ ክንስዕር ኢና ናይ ግድን። ከመይ ትጽበዮ ሕጂ? ከመይ ኩሉ ሙሉ ንስኻ ካብ ደገ መጺኻ፣ ብዙሕ ግዜ ኣብ ኣሜሪካ ዝኸዱ ብዙሕ ኣብ ኩዕሶ የለዉ፣ ንስኻ ግን መለስ ካብ ኩዕሶ ኣይተፈሊኻን እሞ ከመይ ትሪኦ ኣለኻ ጸወታ? ከመይ ኣሎ ሕጂ ክሳብ ሕጂ ከመይ ጸኒሑ? ብጣዕሚ ጽቡቕ ኣሎ። ማለት እስቲ ኩሉ ሰብ ሃሂሉ እዩ ዝሪኦ ዘሎ፣ ብጣዕሚ ተሓጒሱ እዩ ዝሪኦ ዘሎ። እዚኣ ከዓ እታ ዝዓበየት ጸወታ ዘላ ሎማዓንቲ። ሎማዓንቲ ዝሰዓረ ናይ ግድን ቻምፒየን ሊግ ክስዕራ እዩ። ከማይ ኣነ ዝኣምን። ኣርስኖ ከዓ ሎማዓንቲ ናይ ግድን ክስዕራ ኣለና። So እዚኣ እታ ዝዓበየት ጸወታ ናይዛ ዓመት ይብላ ኣነ። በቃ ጽቡቕ ዕድል ንምነ። ኣብ ኩሉ ኩርናዓት ንግጥም ማንቸስተር ሲቲን ኣርሰናል ትከታተሉ ዘለኹም፣ ሕጂ ኣብ ጥቓይ ዘሎ መንእሰይ ኩሉ ነገር እዩ። ኩሉ ከም ትሪእዎ ብግርማ ግሩም፣ ብጠባዩ ንፉዕ፣ መዋእሉ ካብ ችቸሮ ንፉዕ ተጻዋታይ ዝነበረ እዩ። ሕራይ ረድዋነይ፣ ከመይ ጸወታ ናይ ሎማዓንቲ ናይ ሲቲን ናይ ኣርሰናል ከመይ ኣሎ? ብጣዕሚ ጽቡቕ። መጀመርታ እዚ ዕድል ዝሃብካኒ ብጣዕሚ የመስግን። ድሒሩ ከዓ እዚ ጽቡቕ እዩ ዘሎ ጸወታ ብክልቲኡ ወገን። ብኣርሰናል ድማ ዝያዳ ነቲ መጥቃዕቲ ማዕረ ስለ ዘዋጽኦም በቲ ናቶም ስልቲ ይምክቱ ኣለዉ። ሕራይ ረዱ፣ ንፉዕ ተጻዋታይ ነርካ፣ ኩዕሶ ፈልጠካ፣ ብጣዕሚ ጥበበኛ ተጻዋታይ ኢኻ። ከመይ ትሪኦ ብመንጽር ቴክኒክ፣ ታክቲክ ኩሉ ጌርካሲ እዚ ናይ ሎማዓንቲ ጸወታ ከመይ ኣሎ ብሓፈሻ እዚ ናይ ቀዳማይ 45 ደቂቕ? እዚ ናይ 45 ደቂቕ ብዛዕባ ክብድ ዝበለ እንዲ ክልቲኦም ተጠንቂቖም ዝጻወትሉ እዩ። ብፍላይ ኣርሰናል ከዓ ብማዕረ እዚ ዘድልዮም ስለ ዝኾነ ብማዕረ ነዛ ዘላቶም ዓቂቦም ክወፁ ስለ ዝደልዩ በዚ ስልቲ እዚ ሒዞሞ ዘለዉ ዝያዳ እናተኸላኸሉ እዮም ክምክትዎ ዝደልዩ ዘለዉ። ብኸምኡ እዩ ከዓ ሚዛናዊ ዘሎ ጸወታ። እዱ ኣርሰናል ከም ዝሪኦም ዘለና ዳርጋ 4-5-1 ዓይነት እዩ ዘሎ ጸወታ እሞ ከመይ ንስኻ ከም ሞያዊ፣ ከም ንፉዕ ተጻዋታይ፣ ከም ምኩርሲ ከመይ ትሪኦ ሕጂ? ከምኡ ድዮም ጽቡቕ ኣለዉ? ናይ ጆከረስ ዘይምውራድ ጽቡቕ ቅኑዕ ድዩ ዋላ ጌጋ እዩ? ሕጂ ነዚኣ ጸወታ እዚኣ ርእዮም ኣብቲ ናይ ምክልኻል ከድህቡ እንድዮም። ሕጂ እውን ስልቲ ቀይሩ ነዛ ዝተረፈት ተኸላኺሉ እዩ ክወፃ በዚኣ እምበር ኣጥቂዑ ንክወፅእ ኢሉ ኣይኮነን ኣርቴታ ዝፃወት ዘሎ። ፐርከ እዚኣ ስለ ተድልዮ እዛ ማዕረሲ ንዕኡ ወሳኒት እያ ኮይኑ። ሕራይ ከም ሞያዊ ሕጂ ሲ ቅኑዕ ዲኻ ትብሎ ዋላ ግጉይ እዩ? እንታይ እሳ ድያ እታ ክትኮን ዝግባእ ከምኣ ዲኻ? ግድን ዲኻ ካብ ሜዳኻ ወጻኢ እሞ ክልተ ዕድል ትሕዝካ እንታይ ኢኻ ትገብር? እቲ ዓቕሚ እኮ እዩ። እቲ ዓቕሚ ከም ናቶም ከድካ ንምጥቃዕ ኣይኮነን ጸወታ። እቲ ዝያዳ ዘድልዮም ዘሎ እሶም እቲ ቴምፖ በቲ ናቶም ብናይ ሲቲ እዩ ዝልካዕ ዘሎ። ንሳቶም ድማ ጆኮሬሽ እቲኻ ጎል እንተኣትይዎም ብኸምኡ ክኸይድ ጆኮሬሽ እቲ ክፍትን እዩ። ጎል እንድሕር ዘይኣትይዎም ግን በዛ ዘላታ ዓቂብዋ ክኸይድ እዩ ዝኽእል። ሕራይ ሕጂ ኣብ መወዳእታ ካብዛ ትሪኢኻ 45 ተበጊስካ ከመይ ትሪኦ እዚኣ ተረፈት ብድምርሲ ከመይ ትሪኣ? ኣነ ብድምር ቲፎዞ ስለ ዝኾንኩ ናይ ኣርሰናል ከኣ እታ ብማዕረ እያ ዝደልያ፣ ብማዕረ ከኣ እታ ጸወታ ክትከይድ ይብል። ልዑለይ የቐንየልና። ሕራይ ሕጂ ኣብ መንጎይ ኣብ ጥቓይ ዘሎ ዕሉል ደጋፊ እዩ። ሕራይ ሮዘስ ከመይ ኣሎ ጸወታ? ውዱእ፣ ውዱእ፣ ውዱእ። ከመይ 45 ደቂቕ ከመይ ውዱእ ጸወታ ጽቡቕ ኣሎ። ብኸመይ ትኸዩ? ከመይ ትግምቶ ካብታ ናይ 45 ተበጊስካ? 2-1 ኣርሰናል ስዕሩ። እሞ ከመይ ይስምዓካ ኣሎ? ከመይ እዩ ዘሎ እቲ ሞራል? ሓጎስ ምሉእ። ሰብ ካልእ እዩ ተጸቢ ሓጎስ ምሉእ። ስለዚ ብቕዓት ናይ ጋንታ ጽቡቕ እዩ ዘሎ ማለት እዩ። ውድእቲ ጋንታ። ከመይ ፕሪምየር ሊግ ናተይ እያ። ተወደአ ነገር እዩ። ተወዲኡ። እንታይ እዩ ሕጂ ከም ዘብለካ ዘሎ? በቃ እምበሪ ደገፍቲ እዮም እምበሪ ብኹሉ ነገር ናትካ እዩ ዘሎ። ውዱእ፣ ውዱእ። ሰብ ካልእ እዩ ተጸቢ ቤላ እዩ ዘሎ። ኣርቴታ ኮንፊደንስ ገይሩ እዩ መጺኡ። ሕራይ የቐንየልና። ውይ፣ ኣታ ማእኸል ተኸፊታ ሕጂ። ማእኸል ተኸፊታ ኣላ እያ። ሕራይ ጸወታ ከምዚ ንሪኦ ዘለና ኣዝዩ ሰሓቢ ዘሎ ክሳብ ሕጂ 1-1 እየን ዘለዋ። ሕራይ ኣርሰናል ልዕሊ ትጽቢት ኣዝዮም ጽቡቕ ኣለዉ። ሕራይ ሰለሙን ከመይ ኣለኻ ወዲ ወለይ? ከመይ ኣሎ ጸወታ? ጽቡቕ ኣሎ መራ ሓወይ። ከመይ ኣሎ? ከመይ ጸኒሕካ? ከም ትጽቢትካ ዶ ዋላ ልዕሊ ትጽቢትካ? ከም ትጽቢተይ ኣርሰናል ክስዕር ኢለ መጽየ። ጽቡቕ ኣለዉ፣ ነጥቢ ኸኣ ሒዞም ኣለዉ። እንታይ ኣሎ ኣብ ሜዳ ምስ ኣተኻ ዝርኢኻዮ እንታይ ኣሎ? ፍሉይ ነገር እንታይ ኣሎ? እስኻ ነዊሕ ዓመታት ኢኻ ነዛ ጋንታ ደጊፍካያ፣ ምስ ኩዕሶ ኢኻ ዓቢኻ እሞ ከመይ? ማለት ማት ኩዕሾ ግድን ክሕዝዋ ማን ሲቲ ኣማራጺ የለን፣ ግድን እዮም ክሕዝዋ። በርከ ናይ ፖዚሽን ጋንታ እያ ማንቸስተር። ኣርሰናል ግን ቦታታት ኣብ ምሓዝ ብዘይ ኩዕሾ ምጽዋት ኩሉ ነገር ጽቡቕ እዮም ዘለዉ። ኣይ ሆፕ ከዓ ክስዕሩ። ሕጂ መወዳእታ ክንደይ ብክንደይ ትውድእ? 3-1 ኣርሰናል። 3-1። እዋ ጽቡቕ ዕድል። ወድ ሱዳን ኣሎ ምሳይ ኣብ ጎነይ ኣሎ። ወድ ሱዳን ንፉዕ ተጻዋታይ ነይሩ፣ ሕጂ ሞያዊ ደጋፊ ደይኮነ ሞያዊ እሞ ወድ ሱዳን ከመይ ኣሎ ጸወታ? ጽቡቕ፣ ጽቡቕ፣ መራ ዓርከይ፣ ቤላ፣ ቤላ። እስኻ እስከ ነጻ ኮይንካ ኢኻ ትሪኦ ዘለኻ እሞ፣ ካብቶም ንፉዕ ጸዋታ ኢኻ ነርካ እሞ፣ ከም ደጋፊ ዘይኮነስ ከም ሞያኡ ከመይ ትሪኦ? ዋ፣ ኣርሰናል ፈሪሖም ኣለዉ፣ ግን ሲቲ ኮንፊደንስ ገይሮም ይጻወቱ ኣለዉ። ስለዚ እንታይ ክኾን ነይርዎ? ሕራይ፣ መወዳእትኡ ከመይ ክኾን ትብሎ? ሲቲ፣ ሲቲ፣ 2-1። ሕራይ፣ ጽቡቕ ዕድል። ኣታ ደይ ትኾን፣ ኣታ ደይ ትኾን። ኬነዲ፣ ከመይ ኣሎ ጸወታ? ቤላ፣ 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 ብጣዕሚ ጽቡቕ። ከመይ ኣለኹም? ጽቡቕ ኣሎ፣ ብጣዕሚ ጽቡቕ። ናይ መን ደጋፊ ኢኻ ዘላ? ሕጂ ኣነ ሓቂ ሓይሽ፣ ኣርሰናል ነዊሕ ዓመት ስለ ዘይወሰደት ኣርሰናል ክትወስዳ ይደሊ። ግን ስክፍታታት ከኣ ኣለኒ በዛ ጸወታ እዚኣ ዝሪኣ ዘለኹ። ኣረ፣ እስኻ ምስ ኩዕሶ ኢኻ ዓቢኻ እሞ ከመይ ኣሎ? ቤላ፣ ቤላ፣ ጽቡቕ ማራ ሓወይ። ዝያዳ ከኣ ንዓኻ ከኣ ማቲ ህዝቢ ኣስመራ መብዛሕትኡ ሲ 70% ናይ ኣርሰናል እንዲ ክጉያ ኣይደልዮን እየ። መብዛሕትኡ ህዝቢ ኣፍሪቃ፣ ስለዚ ናይ ኣርሰናል እየ። ብዙሕ ኣብ ኩዕሾ ደሓን እንዲ ኣብ ላሊጋ እየ ዝያዳ ዘተኩር። ምስ ሜሲ ሃመይ ቀልበይን፣ ግን ኣርሰናል ክስዕሩ እዮም፣ ኣጆኻ። ክስዕሩ እዮም፣ ዋላ እዚኣ ትእቶ ኣርሰናል ክስዕሩ እዮም፣ ኣጆኻ። ኣብ ባርቦሳ ኢና ዘለና። ወዲ ኣስሜ፣ ከመይ ኣሎ ጸወታ? ብጣዕሚ ጽቡቕ፣ ብጣዕሚ ጽቡቕ። ራይ፣ እዚ ኣብ ቅድመይ ትርእይዎ ዘለኹም ናይ ስነ ጥበበኛ ኣስመሮም ወዲ እዩ። ከመይ እዩ ብሓፈሻ፣ ከመይ ትርኢ ኣለኻ? ብጣዕሚ ጽቡቕ። መን እያ ትስዕር ትብል ከ? ሪያ እሞ ኣርሰናል ማዕረ ክወጽእ እዩ። መቐልጥፈን፣ ከመይ ይስምዓካ ኣሎ? ናይ መን ኣለኻ ደጋፊ? ሲቲ። ክንደይ ብክንደይ እያ ትውዳእ ትብል ኣለኻ? 3-1። እሞ ከመይ ይስምዓካ? ዝበዝሑ ናይ ኣርሰናል ቲፎዞ እዮም፣ ንስኻ ከመይ ይስምዓካ? ጃኬት ቀርቡ በሎም። ከም ትሪኦ ዘለና ማንቸስተር ሲቲ 2-1 ስዒራ ኣላ። ብጣዕሚ ዝገርም እዩ። ክንደይ ኮይኑ ማለት እዩ ሕጂ ኣርሰናል ብናይ ሓንቲ ሸቶ ፍልልይ ትስዕር ኣላ፣ ትቕድም ኣላ ማለት እዩ። ሕማቕ ኣጋጣሚ ንኣርሰናል ብጣዕሚ ይገርም እዩ። እቲ ፀወታ ብዓወት ማንቸስተር ሲቲ 2-1 ተወዲኡ ኣሎ ማለት እዩ። ወሳኒ ግጥም ማንቸስተር ሲቲን ኣርሰናል ብመገዲ ሲኔማ ሰመረ ክትከታተልዎ ዝወዓልኩም ከምዚ ዝሪኢኹሞ እዩ። ኩሎም ኣባላት ሲነማ ሰመረ ደኺምና ተሃኪና ከይበሉ ንዓኹም ንምዕጋብ ሙሉእ መዓንቲ እዮም ዳርጋ ካብን ናብን ክብሉ ውዒሎም። ኣብ ኩሉ ቦታታት ናይ ኣስመራ ብምኻድ እዮም ነቲ ፀወታ ክፍንዎ ውዒሎም። ፀወታ መወዳእታ ተዛዚሙ ኣሎ ማለት እዩ። ብዓወት ማንቸስተር ሲቲ እዩ ተዛዚሙ ዘሎ። ንደገፍቲ ጋንታ ኣርሰናል ዓቢ ሓዘን፣ ንደገፍቲ ጋንታ ማንቸስተር ሲቲ ከዓ ሓጎስ እዩ ማለት እዩ። ኣዝዩ ዝገርም ኣጋጣሚ ነይሩ። ምክንያቱ ኣርሰናል ነቲ ቅድሚ ገለ ኣዋርሕ ብብዙሕ ነጥቢ ናይ ሸሞንተ ፍልልይ ዝነበረ ከዕብይዎ ኣይከኣሉን። ራብዓይ ዓመቶም ከምኡ ዳርጋ የጥፍእዎ ኣለዉ ዕድሎም ማለት እዩ። ሕጂ ብናይ ሓንቲ ሸቶ ፍልልይ ማለት እዩ ነታ ተሪፋ ዘላ ፀወታ ምስ ባርንሊ ላቶም ረቡዕ ንዓ ተስዒሮም ሲቲ፣ ኣርሰናል ብናይ ሓንቲ ምናልባት ሽዑ ሸቶ ተእትዮም ሕጂ ክንርኢ ኢና። ክሳብ ሕጂ ግን ብሰለስተ ይበልጡ ኣለዉ ኣርሰናል። ሲቲ ሓንቲ ፀወታ ተረፋ ኣላቶም ማለት እዩ። ብሓፈሻ ንኣርሰናል ሓሙሽተ ፀወታ ተሪፎም ኣሎ፣ ንሲቲ ከዓ ሽዱሽተ ፀወታ ተሪፉ ዘሎ። ከምዚ ንሪኦ ዘለና መሳጢ ክንብሎ ንኽእል ኢና። ንደገፍቲ ኣርሰናል ካብ ኣንጻሩ ከዓ ሕጂ ንራብዓይ ዓመት እዩ። ምናልባት ናይ ዝሓለፈ ዓመት ተለይ ኮይነ እተን ቅድሚአን ዝነበራ ግን ክወስድዋ እዩ ዝግብኦም ነይሩ እሞ ብሓፈሻ ፀወታ ከምዚ ክትከታተልዎ ዝወዓልኩም እዩ። መቐፀልታ ናይዚ መደብ ገና ክንቀፅል ኢና። ፅባሕ ኣቢልና እውን መወዳእታ ዕላማና እንታይ እዩ፣ ሃገራዊት ጋንታና እንታይ ትመስል፣ ምዕባለ ኩዕሶ እግሪ ኤርትራ ናይ ገፁ እዩ ዝኸይድ ዘሎ ከምቲ ዓንቶ እዩ ንብሎ ውዓልና። ንሕና እውን ድሕሪ ሕጂ ኣብ ዓለም ዓብለልቲ ክንኮን ኢና። ምክንያቱ ኣብ ታሪክና ንመጀመርያ ፕሮፌሽናል መሊና ኣለና። ስለዚ ካብ ፅባሕ ጀሚርና ኸ ፕሮፌሽናላት ናይ ምዃን ተስፋ ዘለዎም ኣባላት ሃገራዊት ጋንታ ዘለዉ ካብ ፅባሕ ኣትሒዝና ክንዛረብ ኢና። ካልኦት ሞያውያን እውን ከነዘራርብ ኢና። ናበይ ይኸይድ፣ ኣርሰናል ድያ ክትወስዳ ዋላ ማንቸስተር ሲቲ ዝብል ካብ ፅባሕ ካልእ ተኸታታሊ መደብ ክህሉ እዩ። ክሳብ ሙሉእ መዓልቲ ምሳና ስለ ዝወዓልኩም ብኽብሪ ምስጋናና ንገልጽ። ሰናይ ምሸት ይግበረልና።